بايتنتوني بلولاي عمق بحري حصاري ريندي دنسلك فخري وآخر سيد منزشن دندواز وكاقا في لندن كتامي مركانزا دقي محجسة تبيالا ملك بين يا زبيني قلف يا ميتا قلف يوريتنا حدا قول اسمرا زركب الصليب البيب الانتقالات الان عيني المزمان كما يدمع صراتك زقم بيد مكوي زرق افانا يبتصف تزنا صناتي امبابا يلا لا كرلا ورماي رصاص يلا لا كرلا ناطق قول كويس حاريني سبيت عقلك من زعفلي انا بدامي وحس فقنا سبعقي بلون كفلا لينا لسه ملايك بنتي زابد راويت جنتي بطوة بجخو كم صوت بلادي أفضراوي علمي من يوربيو أبتني يستاح ملك المئة دفئي بالكندا زحر بلا تمار بلا كم أملا كم تأملا نسعيا والبلاي نسعيا والبلاي نسعيا والبلاي نسعيا والبلاي لسه ملايك بنتي صامت راويت جنتي قبت وابجخ كم تطول عليك أفضل راوي علمي من يربيو أبقيت سلام تخطاتلتنا إذا channel كما يتخونوا تصبوك تكونوا ناي وترو تمنيتنان بحقنانيو لومو ونكم وترو أقد دست حستوتات حزنا لكم قريبنا لنا كساب موداتنا يسي مدب مسانا كتصنحو بخبر نقدمكم سلا تخلوا تقبروا لنا حاجز دماء قدمنا مسجن لايك مقبار شير مقبار كومنت مصحف كم وترو ننزل channel نتسرحنا نسلازي حقز بلبنا مسجنكم نايلو مسفحي كخون كم وترو أقد دست نزلوا مهارة حستوتات حزنا لكم مسينا لنا نتي مدبنا دماء كساب موداتا مسانا خوينكم كنتكو على سوا أقدمكم مجمّر thank you. I'm Masad Bulros. I'm the U.S. Senior Advisor for Africa, working to advance the Trump administration's agenda. During my time here, my goal is to work to strengthen U.S.-Africa ties, support peace efforts in Eastern DRC, and push for economic growth and opportunities that benefit both Africa and the U.S. through commercial diplomacy, investment, and collaboration. Be sure to follow me here on X for the latest updates on U.S.-Africa policy. كم تريوا زلهم دونالد ترامب امباسيتات كاب هجرات عزيو من البات حدث I think قال كابتم دونالد ترامب ربحة نجنزب أفريقيا خطمت كله تصفى زي بالله كونتيننت ندونالد ترامب يزنقركم زلهم دونالد ترامب نبى أفريقيا قدام ينقرأت متندي نبى أفريقيا خطمت كله جن زمزمز حبت زلوانبر تصفى زلوا كونتيننت خويناية الرايونيا بس واي أبتناتو discussion ناي عالم أفريقيا زبالي يلا بزعب أفريقيا زل وسيلي كيت كابو كتبتم تخلي خابت سريعكا وي مزميز كاتدي كوينو بس أفريقيا كسرها خلي قال ما لازم بلعب تبلان ناتو يلا كله تبروجكتس ناتو كله تناتو إنيشيتيف سريعايو ناب أفريقيا زقد شيء كونن بجك كتاب ترام حزلو زلو خناتو ناب دي آرس خيدنيرو نتي رواندان دي آرسن يزاراربلو يباسو نيروم تناي ديمقراطيات ريبابليك كونغو مرا حدما نعمز إخا هبتناتنا وصد كاب رواندا توزدو ويون رواندا ترايكل كلاليني بول كاغاما ليلي هبتناتنا وصدو وبمبال عدي موصل زنبرة إذا سبزا وخيرو حجي دما أب أفريقيا إمباسيتات مقبار كسارة سلازخونة بغات تنتهي بلالو بك حدا سب نقبر من السبعدو ديل كجبر خليو كمي دونالد ترامب إمباسيتات قال عملوني خما كتفلتو زلكم ناي كل رشا يخون ناي معكلاي مبرع زلو كل زكونتات حدا سب وكيل غير لله تي فيتكوف زبال ستيف فيتكوف زبال سبيشال انفوي مس راشا زارب زلو سيو مس ناي إسرائيل غازان زقبر زلو زكاتن زلو سي سلازي وحدا سباتي زأمن تخالق سوي كايو كم organizations أو كم تغليو كابزحات هجرات دما إمباسيناتو كسحبا مخانو أفليت الله مالتي
እዚ ዝገብሮ ዘሎ ዶናልድ ትራምፕ ብቐጥታ ረብሓ እንተዘይብሉ ኢዱ ክእቱ ኣብቲ ከባቢቲ ድሌት ከም ዘይብሉን ተበግሶ ከም ዘይወስድና ንርኢ ዘለና እዚ ነገራት እዚ ብኸመይ ክንርዮ ንኽእል ብፍላይ ንኤርትራ ብኸመይ ክፀልዋ እዩ ዝብል ቅድሚ ናብኣስ ገዚያ ስምዑላ እዩ Why is nobody talking about this? Ever since I came to Africa, many Africans have come to me and said they will pay me thousands of dollars for me to help them to go to Europe. I haven't helped a single person, and I'm not going to do that. Ask yourself, why, if Europe is so fantastic, why am I then in Africa? Does that make sense? ከምዚኦም ዘረባታት I don't know ካበዮም ድመፁ ግን ኣብ ሶሻል ሚድያ ኣፍሪካውያን በብዝሒ ሼር ክገብርዎም እየ ዝርኢ ዘለኹ ኣብዚ ቀረባ እዋን ንዓይስ ኣይመፀኒ ነይሩ ግን ኣብ ኤክስ ቀፃሊ ይርዮም ስለ ዘለኹ ደምፃልኩም ዘለኹ እንታይ ዝብል ዘሎ ኣነ ካብ ኤሮጳ ኣብ ጋና ድዩ ዋላ ኣብ ገላ ኣፍሪካ እዩ ዘሎ ኩሉ ግዜ ሲ ሰባት ብዙሕ ገንዘብ ሂቦም ሲ ንኤሮጳ ንክኸይድ ክሕግዞም ናብ ኤሮጳ ንክኣትዉ ብቢዝነስ ድዩ ብገለ መለሲ ብዙሕ ሰባት ይሓቱኒ ኢሉ ንወላ ሓደ ሰብ ድማ ክሳብ ሎሚ ኣይሓገዝኩን ኣለኹ በቴንክ ኢሉ ሕሰብ እንድሕር ክንዱ ገንዘብ ዝርከቦ ኮይኑ ኤሮጳ ወይ እውን ከምቲ ንስኹም ትሓስብዎ እንተኮይኑ ኤሮጳ እንተ ክገብር ኣነ ኣብዚ ይቕመጥ ኣለኹ ኣይትግምቱ እንዲኹም ይብላ ኣሎ እስከ እንታይ ማለት እዩ ንስማዕ ንሽ If my own place is so fantastic, why would I be here? Now, you are ready to pay me thousands of dollars for you to go and work hard in Europe, for you to help Europe get back on track. Why won't you stay in Africa and make Africa get on track? It doesn't make sense. You're an African, so why don't you want to help your own continent to grow and prosper, but you want to go to my continent and make that prosper? It doesn't make sense. You're right, because we are damn selfish. حقيقي عقب زلكم جنزب زلكم أفريقيان كندز جنزب كنا بكينا أوروبا بصحلي كبت احترح حجزنا تقولون زلكم مخاب أوروبا شريحكم ني أفريقيا زلوا سترا بيتكم كتقالوا تفتنوا تخينكم سلامنتاي أب أفريقيا أخوينكم شريحكم نا أفريقيا زي تمعبلو أكندنا تمعبيلو زل أوروبا كتمعبلو تسعري بلالو أبزيا كافيات اللاتا نشتي قافك قبر الله أنا نماني يتزارب زلغو زي جنرال أفريقيا يتزارب زلغو هذا سب كاب عدو غانا ديو نيجيريا ديو كينيا ديو تنزانيا ديو إثيوبيا ديو whatever أب حجرو زلو حوس سلام زلو حجر أب عدو أشحات جنزب كفيلو ندقق واتس حسب زلو سلامتاي نتعشحات أب عد خاسر حكا هنقول كان كسغيسكا أب عدها كتعب زي تخليز بالزلو هذا يرتراوي كاب عدو وتي أبو غاندا زلو أب إثيوبيا شجر زقات مزلو لأن كان دما هذا جاكن واتكم إن أنا بلوز فكروا لزلو ويون أب ليبيا تشجيروا زلو ويقله نوعوا يكون كن زارب زلو هذا سبب شجر زلو كابتا زلو شجر نابنت هذا أفريقياوي هذا يرتراو مالتيو أب جوبا أنتلو وياب قله ندقق كوتس إلو بزح جنزب زقبرو زلو أب تعدي نكعبي عدل سلزي وهابو ويون نكسفح في عدل سلزي رغبي سلزي زلو وجنزب وسيدو أنت وحدا بسلام كانوا برو لزغل بوتان ترخب كيلي زخي زلو نايرتراين دائر دامي تكونتا ኤርትራው ካብ ኤርትራ ደውፆ ዘሎ ድማ ብዘይ ገድስቲ ፖለቲካዊ ፀገም ሓደ ሰብ ከም ሰብ ክትሓስቦ ከለኻ ብዛዕባ ሃገር ምሕሳብ ሓደ እዩ ብዛዕባ ነፍሱ ዝሓስብ ድማ ብዙሕ ሰብ እዩ ኣነ መንእሰየ ተማሂረ ንነፍሰይ ኮይነ ንስድራይ ክኸውን ደልየ ድሕሪየ ንሃገረይ ክኸውን ዝደሊ ዝብል ሰብ መሊእ እዩ ኣገሪድ ተገርም ኣይኮነን ብርቂ ሓሳብ ወይ ፍሉይ ኣይኮነን ምክንያቱ ወላ እውን እቲ ናይ ፖለቲካ ፀገም ገዲፍካ ሓደ ሰብ ባዕሉ ተማሂሩ ሰሪሑ ዕድል እንተደይረኺቡ ክፅመም ዝኽእል ኩሉ ይኮነን እቲ ሃገራውነት ዓብይዎ መጻይ ናይቲ ሃገር ተራይዎ ዝቃለ ዘሎ የስ ዓብ ክብር ለና ብልዕልዩ ኩሉ ሰብ ግን ከምኡ ይኮነን ወላ እውን እኮ ሰውራናትና ከምኡ ኩሉ ሰብ ኣይኮነን ተቃሊሱ እቲ ሕሉፍ ሃገራውነት ዘለዎ ትብዓት ዘለዎ ሓይሉ ዘለዎ ጥራይ ተቃሊሱ በር ብዙሕ ሰብ እኳ ይተቃለሰ ስለዚ ሪያሊቲ ናይ ደቂ ሰባት ከምኡ እዩ ነቶም ካልኦት ኣፍሪቃውያን ግን ስለምንታይ ከምኡ ዘይትገብሩ ዋይ ዶንት ዩ ንሃገርኩም ንኮንቲነንትናትኩም ዘይትቃለሱላ ክብል ከሎ ኮምፕሊትሊ ይርዳእኒ but again እዚ ነገራት እዚ complicated topic ስለ ዝኾነ ንግረ መንገደይ ብኸሚለ ኣብ ቅድሚት ኣምፅየ ዘለኹ it's a very very sad reality ናይ ኣፍሪካ ግን again ብዙሕ ስራሕ ዘድልዮ ምዃኑ ድማ ምግንዛብ ከድልየና እዩ ሕጂ ቅድሚ ናብኡ ምእታወይ ክልተ ሰለስተ ነገራት ከረየኩም ክፍትነ ለንቀነ ብዛዕባ እቲ ናይ ኣሜሪካ ዝበለቶ
حنت بوست جيراني راب سوشيال ميديا ابزي اسكراي وازيا تلتنجر كنرينا اب سوشيال ميديا تزور لازم فرح معلم زبال ابال بايتون اي كينيا يو بزعبه ايرترا دما كل غزي صبوق تصحفيو انتاي قبل خندي وان صحفه زات صحفت زيا imagine one of the smallest countries in the world isolated for more than a decade عسرتات عامت عاصيات نبرت حنت نشتي هاجرنا افريكا نا يو ان غراز وردا انتخونه كاب عدا ناصا بتكنولوجي دما نفسها زغاله تكنولوجيكاوي ردي زلو تكنولوجي مالت سمارت فون وي قلمله مالت يكون اب حرشا اب عنا اب كال زدلي زاكل تكنولوجي كم زلو هاي زنقر يرترا ምናልባት ኣብቲ ሰብ ኮንሱም ዝገብሮ ኣብ ኢዱ ዝጥቀመሉ ገለመለ ከይህሉ ኸልዩ ወላ እውን እኳ ብኤርትራ ኢሎማ ዳርጋ ዝበዝሐ ሰብ ኣብ ገዛውትናቱ ድሽ ኣለዎ ኢሎም ኤርትራ ሓበሬታ የብሎምን ብዛዕባ ዓለም እንታይ ከም ዘሎ ይፈልጡን እዮም ዝብል እውን ሓሶት ምዃኑ ተጋጊሞም ካብ ኤርትራ ዝመፁ ሰባት ይሕብሩን ኣለዉ ዝበዝሐ ሰብ ድሓን ዝኾነ መናብሮ ዘለዎ ድሽ ከም ዘለዎ ኣብ ገዙ ሰብዓ ዝኾነ ቻነላት ናይ ዓለም ድማ ከም ዝከኣተል ስለዚ ሓበሬታ ኢንተርኔት ራይ ኮነን ዘሎ ሓበሬታ ኣብ ቴሌቪዥን መሊኡ ዘሎ ሓበሬታ ስለዚ ወላ እውን ፖለቲካዊ ተቃውሞ ናይ ኤርትራ ዘሎ ሓበሬታ ውሽጢ ኤርትራ ብዙሕ ሰብ ከም ሰምዖ እውን ገሊፆም ለይ ማለት እዩ ዕዳ ካብ ዕዳ ፍሪ sufficient food production ዝኣኽላ መግቢ ተፍሪ ከምኡ ድማ sound infrastructure and welfare state ስለዚ ኤርትራ ሞዴል ክትከውን ዝግባእያ ደይመዴል ከኣንጻር ኤርትራ ዝግበር ዘሎ ፕሮፓጋንዳ ኣወጊድና ካብ ኤርትራ ኣፍሪካ ብዙሕ ነገር ክትመሃር ምኽኣለት ብምባል ገሊፅዎ ነይሩ ቅድምቲ ናብቲ ካልእ ፖለቲካዊ ሓሸውየ ምእታውና እዚ ስእሊ ዝረኣይዎ ካብ ዩኔስኮ ዝወፀ ስእሊ እዚ ኣብ ኣፍሪካ ነፍሲ ወከፍ ሃገር ፐርሰንተጅ ናይ ህዝባ ክንደይ ፐርሰንት ናይ ህዝባ ሲ ከንብብን ናይ ትምህርቲ ዕድል ኣለዎን ከንብብ ይኽእልን ብዝብል ማለት እዩ percentage of Africans who can read ከንብቡ ዝኽእሉ ኤርትራ 74% ህዝባ ከንብብ ይኽእል ጎረቤትና ኢትዮጵያ ክንደይ 49% ትሕቲ ፍርቂ ማለት እዩ ፍርቂ ናይቲ ህዝቢ ልዕሊ ፍርቂ ናይቲ ህዝቢ ከንብብ ኣይክእልን እዩ ስለዚ መሃይምነት ኣይጥፈአን እዚ ኩሉ ጃህራን ጠራዕርዐን ፍርቂ ፐርሰንት ናይ ህዝቦም ፍርቂ ማለት ማለት 120 ሚልዮን ኢና እንድሕር ኢሎም 60 ሚልዮን ዝኸውን ወይ ከዓ 62 ሚልዮን ዝኸውን ህዝቦም ከንብብ ኣይክእልን እዩ ከንብብ ኣይክእልን እየ ዝብለኩም ዘለዎ እዚ ኤርትራ ዘውፅኦ ሓበሬታ ኣይኮነን ዩኔስኮ ዘውፅኦ እዩ ዩኔስኮ ድማ ብዛዕባ ኤርትራ ክጋገ ይኽእል ክኸውን እዩ ብዛዕባ ኢትዮጵያን ክጋገ ይክእልን እዩ ምክንያቱ ዘይተኣደነ ሓገዝ ዝወሃብ ሃገር ኢትዮጵያ ስለዚ 50 ሚታዊት ህዝቡ 3000 ዓመት ታሪክ ኣለኒ ዝብል ኣይተገዛእኩን ዝብል ሃገር ትዕቢት ናቶምን ኩንነትን ክነግረኩም ኢለ ኣብ ኣዲስ ኣበባ ንመጀመርያ ማርሸቤዲ ስለ ዝገበረ ንዓለም ዝበፅሓ ኮይኑዎ ዝስምዖ ኢሊት ናይ ኢትዮጵያ 50 ሚታዊት ህዝቡ ትምህርቲ እውን የብሉን ኤርትራ 91 ናፅነታ ዝረኸበት ውሑዳት ቤት ትምህርቲ ዝነበራ ኣብዚ እዋን እዚ 74% ህዝባ ከንብብ ዝኽእል እዩ 26% ህዝብና የንብብ የለን ስለዚ ፃዕሪ የድልየና እዩ 100% ክንበፅሕ ክንክእል ኣለና ከንብብ ክኽእል ኣለዎ ህዝብና ኣብ ልዕሊኡ ሱዳን 76% ተገሪማ ኣለዋ ናብ ሱዳን ክሳብ ክንዱ ይመስሉ ነይሮም ግን ያ ትምህርቲ ድሓን ምዃኖም ኮይርየ ግን ክሳብ ክንዱ ይመስሉ ነይሮም 75 ግብፂ ሶማልያ 32% ታንዛኒያ 80% ኬንያ 78% ኣብ ጥቃና እዮም ካባና ላዕሊ ኣይኮኑን ሳውት ኣፍሪካ ገለ እዮም ቶም ላዕሊ ከይዶም ዘለዉ ወይ ከዓ ሊብያ እውን 91% ቀደም እዩ ሊብያ ሎሚ ክንዱ ይመስለንን ኣብ ሊብያ ሎሚ ኣብዚ ቀረባ ሓደ ሰብ ረኺበ ነይረ እታ ሃገር ኣይትብላዕ ኣይትስተያ ኮይና ዘላ ግን as a Eritrean ከም ኤርትራዊ እዚ ኩሉ ኣንጻር ኤርትራ ዝበሃል ዘረባ ተጠንቂቕካ ክትሪኦ ክትክእል ኣለካ ደይመደይ ኢሎም እዮም ነቲ ሃገር ንምፅላም ዝብሉ እምበር ኤርትራ ፅቡቕ ነገር ኣለዋ ቀረብ ናይ ሕክምናዊ ኣገልግሎት ብፍላይ ኣብ ርሑቕ ገጠራት ዘሎ ህዝቢ ኤርትራ ኣብ ኣፍሪካ ካብ ዘለዎ ብዙሓት ሃገራት ዝበለፀ ቀረብ ከም ዝረክብ እዩ ዝንገር ከምኡ ድማ እዚ ናይ ትምህርቲ ኣይነው ንኤርትራ ዝፀልኡ እዚ ሓበሬታ እዚ ናይ ኤርትራ ከመይ ገይሩ ከፀልሎም ከም ዝደሊ ይፈልጥ እየ ሓንቲ ካልእ ድማ ክበኩም እየ I'm going to give you a lot of information ቅድሚ ናብቲ ዓንዳሪ ፖለቲካ ናይ ጎደቦና ምኻድና እዚኣ ትሪእዋ ዘለኹም ኣብ ኤክስ ናተይ ፖስት ዝገበርክዋ እያ ኤምባሲ ናይ ኤርትራ ኣሜሪካ ካብ 10 ሃገራት ኤምባሲ ናታ ክትዓፅሙ ምዃና ዝተገልፀ ሓበሬታ ምስ ረኣኹ እንታይ ዝብል ፅሒፋ ናብ ኤክስ ናተይ ብዙሓት ሰባት እውን ሼር ጌርኩም ኣለኹም ደጊምኩም እውን ሼር ክትገብርዎ ይግባእ ኣሜሪካ ኤምባሲ ናታ ኣብ ኤርትራ ምዕፃዋ ንብዙሓት ኤርትራውያን ስለምንታይ ሕጂ ተዓፅወላ ደይኮነሲ ክሳብ ሕጂ እንታይ ይገብር ነይሩ ኣቡ ኢኻ ክትሓቲ ዘለካ ኢለ ናይ ብሓቂ ድማ ኤርትራውያን ከምኡ ኢና ንሓስብ ኤምባሲ ናይ ኣሜሪካ ብኤርትራ እንታይ ይገብር ነይሩ ኢና ንብል ምክንያቱ ኤርትራ ኣሜሪካ ዝኸፈተቶ ቤት ትምህርቲ የለ ዝሓገዘቶ ክሊኒክ የለ እቲ እንኳ ኣቡ እንታይ ይገብር ነይሩ ካብ መጀመሪኡ ናይ ኣሜሪካ ፖሊሲ ካብ 91 ደይኮነስ ካብ 1952 ጀሚሩ ኤርትራ ከም ካልኦት ሃገራት ኣፍሪቃ ናፅነታ ንኸይትረክብ ምስቲ ሽዑ ግዜ
ድሑር መንግስቲ ዝበሃል ዝነበረ ናይ ኢትዮጵያ ባክወርድ ጋቨርንመንት ዝበሃል ዝነበረ ኤርትራ ኣብ 50ታት ዝሰልጠነት ሃገር እያ ነይራ ነዚ ዝሰልጠነ ሃገር ምስ ድሑር ሃገር ፌደሬትድ ንክኸውን ዝገደደ ኣብ ልዕሊ ድሕሪኡ እውን እንተኾነ ኤርትራ ንናፅነ እቲ ፌደሬሽን ኣሜሪካ ዝገበረቶ ምስ ፈረሰ እውን ዘጣቅዐት በንጻሩ ኤርትራውያን ክቃለሱ ምስ ጀመሩ ንኤርትራውያን ንምጥፋእ ኩሉ ዓይነት ደገፍ ናይ ሃይለስላሴ ዝህብ ዝነበረ ኢቭን መንግስቲ ሃይለማርያም ገዲፎም ናብ ሕብረት ሶቪየት ምስ ተፀግዐ እውን ንመንግስቲ ሃይለማርያም ሓገዝ ይህብዎ ነይሮም ኣሜሪካ ተዘገርም እዩ ስለዚ ክሳብ 91 ኤርትራ ናፅነታ ንኸይትረክብ ኩሉ ዓይነት እንቅፋት ዝገበረ ኤርትራ ናፅነታ ክትረክብ ምዃና ኣብ ዝፈለጡሉ ጥራይ ንኸምስሉ ኢሎም ዘጣቅዑ ኣይሶምን ኣይሳልስቲ ድማ ሬጂም ቼንጅ ዝብል ካብ መጀመሪኡ ጀሚሮም ንኤርትራ መንግስቲ ንምቕያር ነቲ ፖለቲካ ናይ ኤርትራ ፋሕፋሕ ንምእታው ኩሉ ዓይነት ፃዕሪ ዝገበሩ 2006 ኤርትራ ብወቅዒ ነቲ USAID ዝበሃል ምስ ኣውፅኦቶ ድማ ብወቅዒ ኣክን ዝርርብ ነቲ ሬጂም ቼንጅ ዝበሃል ብዝለዓለ ሓይሊ ክሰርሕሉ ብገዳን ብዕፅዋን ከምኡ ድማ ስትራቴጂክ ዲፖፑሌሽን ገይሮም ነቲ ሃገር ክቐትልዋ ከም ዝፈተኑ ስለዚ ኣብ መወዳእታ ናይ ኣሜሪካ ምውፃእ እዚ ኤምባሲ ናይ ኣሜሪካ ብኤርትራ ዝተዓፅወ ንኤርትራ ስለ ዝፀልኡ ወይ ምስ ኤርትራ ስለ ተባእሱ ይኮኑን ዶጅ ዝበሃል እቲ ናይ መንግስቲ ቅርጡውነት ንምውሓዝ ተባሂሉ ካብ ብዙሓት ሃገራት ኤምባሲናቶም ክስዕቡ ምዃኖም መጀመርያ ግን ካብ 10 ሃገራት እንኮላይ ላክሰምበርግ ናይ ኤውሮጳ ሃገር ወሲኽካ ደቡብ ሱዳን ኣሎ ካልኦት እውን ኣለዉ ብዙሓት ሃገራት ግሬናዳ ገለመለ ናበላ ካብ ብዙሓት ሃገራት ረብሓናቶም ይዓፅው ከም ዘለዉ ኢና ንርኢ ዘለና ሕጂ ኩሉ እዚ ንኤርትራ ስለ ተባእሱ ይኮኑን ግን ጀነራሊ ናይ ኣሜሪካ ምውፃእ ሰይጣን ካብ ገነት ምህዳሙ ጥራይ ኣነ ገይረ ዝወስዶ ብምባል ፅሒፈ ነይረ ስለዚ ኤርትራ ድማ ኣብዚ እዋን እዚ ኣሜሪካ ጠቕሊላ እንተታልያትላ ነቲ ቦታናታ ብዝበለፀ ኣግረሲቭሊ ምስ ካልኦት ሰሪሓ ብዝበለፀ ክትክኦ ክትክእል ኣለዋ ሓንሳብ እናሓዋሩን ካብ ናይ ኣሜሪካ ፅልዋ ክንወፀሉ ንኽእል ክንፍትን ኣለና ብምባል ፅሒፈ ነይረ ብዙሓት እውን ሸር ጌርኩማ እቶም ተረፍኩም እውን ሸር በልዎ እዚ ምክንያቱ ብዛዕባ ኤርትራ ኩሉ ግዜ እሶም ዝበሉና ጥራይ ኮናን ክንሰምዕ ዘለና ሕጂ ንቐፅል ኣብዚ 130 ሚሊዮን ህዝብ ያላት ሀገር ናት አንተ የኢትዮጵያ ጠቅላይ ሚኒስቴር ብትሆን ዙሪያን ኤርትራን ጅቡቲን ሶማሊያን የመንን ሳውዲ አረቢያን ሱዳንን ግብፅን የያዘ የሬድ ሲ ፎረም ተቋቁሞ ከኛ ውጪ ማንም ኃይል ወደ ቀይ ባህር መድረስ የለበትም የሚል መግለጫ የሰጠው መቼም የኢትዮጵያ መንግስት አይመስለኝም እንደዛ ሲባል አንተ ጠቅላይ ሚኒስቴር ብትሆን ምን ታረግ ነበር ሕጂ እንታይም ዝብሉ ዘለው ኤርትራ ንኣብነት ናይ ቀርኒ ኣፍሪካ ናይ ኢስት ኣፍሪካን ብሎክስ ይበሃል በዓል ኬንያ ሶማሊያ ኡጋንዳ ሩዋንዳ ገለ ዘለዎ ኤርትራ ኣብኡ ዘይእተኹምኒ ኢላ ምንን ትብለሉ ምክንያት የብላ ተርዲኹም ኣለኹም ረብሓኻ እዩ ምሳኻ ዘይራኸብ ተኮይኑ ከይተኣቱ ትኽእል ኢኻ ካልእ ትካላት እውን ክህሉ ይኽእል እዩ ኢትዮጵያ ንኣብነት ኣብ ብሪክስ ኣትያ ኣላ ኤርትራ ስለምንታይ ኣብ ብሪክስ ዘይኣትኹ ኢላ ተእውየሉ ምክንያት የብላ ሬድ ሲ ፎረም ዝበሃል ድማ ቃል ብቃሉ ሃገራት ኣብ ቀይ ባሕሪ ተደኪነን ዘለዋ ብሓደ ኮይነን ዘቆምዎ እዩ ንሕና ኢትዮጵያ ስለምንታይ ኣብቲ ሬድ ሲ ፎረም ዘይኣተና እዮም ዝብሉ ዘለዉ ኣብ ቀይ ባሕሪ ዘየለኻሲ ኣብ ናይ ቀይ ባሕሪ ዲስካሽን ስለምንታይ እዮም ክእትውኻ እንታይ ስለ ዘለካ ኣነ እኮ ባይ ዘ ወይ እንተዝእትዎም እውን ኣይምፀላእኩ ነይረ ካብቲ ምን እናቶም መዕረፍና ግን ትርጉም እውን የብሉን ኣብ ሬድ ሲ ፎረም ኢትኹምና ኢኹም ሽዑ ድማ ናብ ቀይ ባሕሪ ድማ ቦታ ክዋሃበና ኣለዉ ካብ በሉ ነይሮም ዘረባ ዘየቋርፁ ኣብ ህውቶታት ዝነብር ፖለቲካዊ ኤሊት ናይ ኢትዮጵያ ናይ ብሓቂ ደሰልችወካ ንቐፅል ንስማዕዮ ነቲ ፕራይም ሚኒስተር ሲ ናይ ብሓቂ ለባም ፕራይም ሚኒስተር ምዃኑ ገይሮም እዮም ዝገልፅዎ ዘለዉ ንሓን ብግምጣ ኣለኻ ክንርኢና ዝም ትላለህ ኢትዮጵያ ህዳሴ ግድብን መገንባት የለባትም አልተባለ ምን ነበር ኢትዮጵያ ማድረግ የነበረባት በእውነት ከኤርትራ ጋር ዘላቂ ሰላም መመስረት ትችላለህ ዘላቂም ሰላም መመስረት የምትችለው አሰብ ወደ ኢትዮጵያ ስትመለስ ብቻ ነው የዚህ መንግስት ወንጀል የተነገረውን ያህል የህዋት ወንጀል ተነግሮ ያውቃል ለምን አሰብን አልተደራደረ እጅንታይም ዝብሉ ዘለዉ እዛ ዘረባ እዚኣ ብየማንን ብፀጋምን ብኩሉ መንገዲ ትመፀና ዘላ ዘረባ እያ ኣነ ድማ ናብዚ ዘምፃልኩም ዘለኹ ገለገለ ሰባት ኣለኹም ከምዚ ንሳቶም ዝደፍሩና ዘለዉ ንሕና ድማ ዘይንደፍሮም ኢትዮጵያ ፋሕ ክትብል እያ ኢልና ብብዙሕ ዘይንዛረብ ዝብሉ ኣለዉ ብትግርኛ ከም ድሌትኩም ክዛረቡ ትኽእሉ ኢኹም እቶም ብእንግሊሽ ወይ ብኣምሓርኛ ትዛረቡ ግን ተጠንቀቑ ስለምንታይ እሳቶም ዝገብርዎ ዘለዉ ንዓና ሓድነትና ንክንሕይል ብሓደ ንክንሰርሕ ይገብሩና ኣለዉ ኤርትራዊ ካብቲ ደቂስዎ ዝነበረ ካብ ፖለቲካ ሃዲምዎ ዝነበረ ብር ኢሉ ተንስዩ ንሃገሩ ንሓድነቱ ነቲ ሃገሩ ንከውሕዝ ድማ ብሓደ ንክሰርሕ ዓብ ህያብ እዮም ዝገብሩልና ዘለዉ ንሕና በንፃሩ ኢትዮጵያ ትበታተን ትርጉም የብላን እዱግ ደናቁር ብላብላ ክትብል ተጀሚርካ ነቲ ህዝቢ ብፍላይ ንህዝቢ ኢትዮጵያ ክፀርፍ ተጀሚርካ ንኣቢኻ ተገልግሎ ዘለኻ ንኤርትራ ይኮንካ ትጠቕማ ዘለኻ ንኣቢኻ ተገልግሎ ዘለኻ ምክንያቱ
እሳቶም ጸርፍዎ ዘለውን ኤርትራውያን ብሓደ ከም ንእከብን ሓድነትና ሓይልና ኣብ ጎኒ ሃገርና ደው ከም ንብል ይገብሩና ኣለዉ ንሕና ከም ኢትዮጵያውያን ከምኡ ክንገብረሉኒ ኣቢ ማለት ኣቢ ኢትዮጵያውያን ብሓደ ጠጠው ምባል ኣብዮሞ ንዑ ክብንቅርዎ ዝደልዩ ዘለዉ ንዖም ንኩሎም ፀሪፍና ንኣምሓራ ፀሪፍና ንተጋሩ ፀሪፍና ንኦሮሞ ፀሪፍና ነቲ ህዝቢ ማለት እዩ ንሶማል ንዓፋር ንኩሉ ፀሪፍና ኣብ ጎኒ ኣቢ ጠጠው ኣቢልና ነቲ ክገብሮ ዝደሊ ዘሎ ዓንዳር ኣካይዳ ከነሳልጠሉ ድዩ ማለት ነው ክንጥንቃቅ ክንክእል ኣለና ምክንያቱ እቲ ጥንቃቐ ልዑል ኣገዳስነት ኣለዎ ንዓና እዚኣ ድማ ደጊመ ደጋጊመ እስከብ ትግርኛ ዝሓን ክንዲ ምንታይ ከይከታተልዎ ትዕቢቱን ስለ ዘለዎም ብሓፈሻ ግን እቶም ብእንግሊሽ ትፅሕፉ ከምኡውን በኣምሓርኛ ትዛረቡ ኣይ ሪኮመንድ ጥንቅቕ ኢልና ክንዛረብ ምክንያቱ ኢትዮጵያ ክትበታተን ክንደሊ ንኽእል ኢና እስና ፕሮብለም ኣነ ኮሚል እየ ሃገር እዚኣ እዚ ሃገር እዚኣ እዚ 4 ኪሎ ዝበሃል ኤስታብሊሽመንት ክሳብ ዘሎ እቲ መንግስቲ ናቶም ናይ ኢምፓየር ኣተሓሳስባ ክሳብ ዘለዎ ንኤርትራ ኩሉ ግዜ ስጋት እዩ ስለዚ እንተተበተነ ፀገም የብለይ እንተተበተነት እውን ፀገም የብልና መንግስቲ ኤርትራ ብድሕሪ መጋረጃ እንታይ ይሰርሕ ኣለውና ይንፈልጥና ንሕና ግን ኣቢ ህዝቡ ኮንትሮል ምግባር ሲኢኑ ዘሎ ክንሕግዞ የብልና ተርጅኹም ኣለኹም ብዝደለኻዮ መንገዲ ንስፋኖ ኮይንካ ከተተባብዕ ትኽእል ንኻልእ ክትገብር ትኽእል ነቲ ኢትዮጵያውያን ከም ሃገር ግን ክትፃረፍ የብልካ ከም ኣጀንዳ ድማ ንኢትዮጵያውያን ኣንፃሮም ንቃለስ ከም ዘለና ተተረዲዎም ሕብረት ክፈጥሩ ክእሉ እዮም ስለዚ we have to be very strategic and ንገብሮ ኩሉ ሰተል ክኸውን ኣለዎ ብሕቡእ ክኸውን ኣለዎ እምበር ብወቅዒ ነቲ ሃገር ትበታትን ትፀር ዘለኻ እንተተፈሊጥካ ትሕግዝ ኣይኮንካን ዘለኻ ትጎዲ ኢኻ ዘለኻ ከም ኤርትራዊ ኮይንካ ክትርኢ ከለኻ ንኤርትራ ዝጠቅም ኮይና ይስምዓንን እዩ ናት ክብሪቶ ግን ክሰምዕ ደስ ብለኒ ብስምዒት እያ ከምኡ ስምዒትካ ክረውየልካ ይኽእል እዩ ግን ኪንኡ ጠሚትካ እንተሪኢኻ ግን ረብሓ ኣይኮነን ክሳራ ይዘምፅእ ለምን አልመለሰውም ወደዚህ ለምን ችላ አለው ብለን ጠይቀን እናውቃለን ጅቡቲ እኮ እየተጫወተችብን ነው በቢሊዮን የሚቆጠር ዶላር ነው እኮ የምንከፍላት ያውም መብራትም ውሃም እየሰጠን ይገባ እና ለምን ሀገራችን አታሳዝነንም ግን አለች ያለችው ለምንድነው ይብዛም ይነስ ያለችው ለምንድነው ይብዛም አታሳዝነንም ግን አለች ያለችው ለምንድነው ይብዛም ይነስ እቲ ዘረባናቶም ተሰሚዕኩሞም ክሳዕ ክንደይ ብሓደ ንምዃን ሽግር ኣጋጢሞም ከም ዘሎ ተርዲኹን ኣለዎም ንኤርትራ ንኽወሩ ዓሰብ ንኽወስዶ ገለዶ ንኽወስዶ ኩሉ ግዜ ሕልሞም እዩ ቢገስት ፕሮብለም they are not united ተዛዕበየ ፀገም ናቶም ዩኒቲ ናቶም ስለ ዝፈረሰ ሓድነት ስለ ዘይብሎም እዮም በንፃሩ ኣብዚ ሓንቲ ቪድዮ ሼር ትገብርዋ ኣለዋ እስከ ትስምዕዋ እዚኣ በሰባት ዓመቴ እናቴ ሰባተኛው የኢትዮጵያ ንጉስ አንተ ነህ አለች በሰባት ዓመት ኢህአዴግን አላቅ ምናምን አላቅ ከምዛ ትሪእዎ ዘለኹም ሰብ እዚ ኣብ ሓንጎሉ እታ ንግስነት ጥራያ ዘላ ነዛ ንግስነት እዚኣ ብኸመይ ይረኽባ ሓደ ካብቲ ነዛ ንግስነት ነዛ ወንበር እዚኣ ነታ ኣብ ርእሱ ዘላ ዝፋን ከቐምጡሉ እቲ ኮይኖም ባሕሪ ምምፃእ ንግስነቱ ክመልሰሉ ዝኽእል መስሎ ኣሎ ኤኒዌይ ሓደገኛ ጋምብል ዘሎ ግን ብኩሉ ኸ ኣይኮነን ዝምችኦ ዘሎ ኣብዚ እስከ ስምዑ ክልተ ነገር ከርየኩም አማራ ብሔርተኞች አካባቢ አክቹአሊ የትግራዩንም ጨምሮ ለሻቢያ ለመገረድ ሽሚያን ያለ በጣም እኮ ነው የሚያሳፍረው በጥልቀት ለተመለከተው ሰው የውርደቶች ጥግ ነው በነገራችን ኢንክሉዲንግ ሊቁ ጋር ያለ ችግር ይሄ ነው እናቶ እስክንድር ወጡ እናቶ አፋሃድ ወጣ ምን አለ ኖ እኛ ከኢትዮጵያ መንግስት ሳይሆን ግንኙነታችን ከሻቢያ ጋር ነው ከሻቢያ ነው ግንኙነታችን ሻቢያ ደግሞ እየጠየቅነው አሁን ምንድነው እየጠየቅነው ያለ ነው ኦፊስ እንዲሰጠን እየጠየቅነው ምን እየጠየቅነው ነው የጦር መሳሪያ እንዲሰጠን እየጠየቅነው ምን እየጠየቅነው ነው የስልጣና ቦታ እንዲሰጠን እየጠየቅነው ነው የባንዳ ድርጅት ነው ያደረገው አም ሶሪ ለዛ እንታይ ዝብል ዘሎ እዚ ሓደ ካብቶም ዌል ፔይድ ዌል ፌድ ጽቡቕ ክፍሊት ከም ዘለዎ ዝተነግረና ካድረናይ ኣቢ ፋኖ ምሻዕብያ ክራኸቡ ከም ዝኽእሉ ባዕሎም ዝብልዎ ዘለዎ እዩ ካብ ኤርትራ ዝኾነ ይኹን መግለፂ ሰማና ባት ኣብዚ እዋን እዚ እስክንድር ነጋዲዩ ካልኦት ናይ ፋኖ ሓለፍቲ ሻዕብያ ቦታ ክቦም ስልጠና ክቦም ኣፅዋር ክቦም ይሓቱ ከም ዘለው ቀፃሊ እዮም ዝዛረቡ ዘለው ማለት ማለ ኣቢ መራሕናትካ ከይዱና እግሪ ናይ ኢሳያስ ስዒሙ በጃኻ ርድኣኒ ነዛ ወንበረ ይሓልወለይ ክብላ ከለዳ ከምዶ ይበልካ ዋይ ሕጂ ዝገርመካ ናይ ህወሓት ሓይለይቲ ቲዲኤፍ ዝበሃል ዝነበረ በንኩሩ ከኣልየካ ክመፅእ ከሎ መራሒኻ ከይድካ ክትሓቶ ትኽእል ኢኻ ኤርትራ ከይዱ እግሪ መራሕቲ ኤርትራ ለሚኑ በጃኹም ኣጥዕኑኒ ከም ዝበለ ከምኡ ከም ተማሕፀነ ጥራይ ዘይኮነስ በዓሉ ወፂኡ 10 ግዜ ናይ ሰላም ናይ ፅቡቕ ዝምድና ሓይሊ እምበር ከም መንግስቲ ኤርትራ እኮ የለን ኣብ ዓለም እናበለ ዝዛረብ ዘይነበረ ናይ ሕጂ ባንዳ ዝበሃል ዘሎ እቶም ካልኦት ንዓኻ ክብንቅሩኻ ዝደልዩ ዘለውን ኤርትራ ክልምኑ ስለ ዝጀመሩ እዩ
the funny part ወይ ቀንዲ ዘገድ ሰካ ከም ኤርትራዊ ዝገሄር ናቶም ሻዕብያ ምዃኑ ጥራይ ፍለጡ መንግስቲ ናቶም ሻዕብያ ትሕንኒ ኢሉ በአፉ ዝግዕር እንድሕር ኮይኑ ሕጂ ድማ ሻዕብያ ከይተዛረበ ሻዕብያ ኢዱ ኸይቱ ክሳዕ ክንዲዛ ክሳብ ኣብስርዩ ምሻን በፅሑ ዘሎ ኤሊት ናቶም ንርኢ ኣለና እንታይ ማለት እዚ ሻዕብያ is a king ladies and gentlemen ኤርትራውያን ሻዕብያ ነዚኦም ሰባት እዚኣቶም ከቆናፅብዎ ክፀርፍዎ ከዳኽሞ ክልዮም ንጉስ ናቶም ኣብ ርእሶም ዝሰፈረ እዩ ኣብ ርእሶም ገዛ ክራይ ከይከፈለ ከም ንጉስ ዝቕመጥ እንተሎ ሻዕብያ እዩ ንግሆም ምሸት ብዛዕባ ሻዕብያ እዮም ክዛረቡ ዝውዕሉ ስለዚ እንታይ ማለት እዩ ንግሆም ምሸት እንትዛረቡ እንተለኻ ንሱ እቲ ንጉስ ናትካ and ከምቲ ንሶም ዝብልዎ ካደ ይኮነት ነገራት ካፋሕ እናበሎም እዩ ዝኸይድ ዘሎ በዚ ኻረ እዩ እንደዚህ ሆኖ አያውቅም መለስ ዜናዊ እንደዚህ ሆኖ አያውቅም ኃይለ ማርያም ደሳለኝ እንደዚህ ሆኖ አያውቅም እና ጠቅላይ ሚኒስትር አብይም ቀልዱ ይቅርብህ ለማለት እንፈልጋለሁ ገባ ለዚህ ነው በኔ ሚዲያ ላይ ኦፊሻሊ ካልቻልክ ልቀቅ ምክንያቱም አሁን አለ የምንለው ነገር አይደለም አለ ብንል እንኳን እያፌዘብን ነው ብለን ነው የምናስበው እኔ እያፌዘ ነው ብዬ ነው የማስበው ለምን መሰለ አብይ አህመድ በቃ ታለ የምዝብልዎ ዘሎ ታለ ዝብሎ ዘሎ ህዝብ ድማ እናበዝሐ ይመጻሎ ኃይልታትና በዝሐ ይመጻሎ ወላ ኳት መንግስቲ ነቲ ፋኖ ዝበሃል ኣብ ጎንናቱን ከሰልፍ ብዙ ይጽር እንተሎ ኪት አለ እዛ መንበራይ ካልካያን ዘሃገራይ ካልካያን ዝብልዎ ድማ ትድምጽ ነበርታ ይኸይዳሎ ግልጽ እኮ ነገር እኮ ነው እኔ ለብሔሬ ነው ካለ አንድ ክልል መሪ ለብሔሬ ነው ካለ ጥሩ ነው ለብሔሩ ጉድጓድ ያስቆፍር ስንዴ አምርት ማዳበሪያ ያዘጋጅ እሱን ያድርግ ግን ሃይማኖት ላይ ቀል የለም እና በነገራችን ላይ ነገስታቶች ሲወለዱም ወደ ቤተክርስቲያን ነው የሚሄዱት ሲሞቱም ወደ ቤተክርስቲያን ነው የሚሄዱት እንደዚህ ሆኖ አያውቅም ኦፊሻሊ በሐፈሻ እቲ ተቃውሞ ዝመጽ ዘሎ አብይ አህመድ ኦፍ ኮርስ ፕሮቴስታንት ዩ ኣብቶም ፕሮቴስታንት ዝያዳ እቲ ናይ ደቡብ ህዝብውን ናይ ፕሮቴስታንት ኃይል ስለ ዘለዎ ትሪዮም ይኻቶም ፓስተራትን ገለመለ ናዓታቶም ተጠቂሙ I think እቲ ናይ ኤትኒክ አምሓራ ኦሮሞ አፋር ትግራይ ገለመለ ጥራይ ደይኮነሲ ወላት ናይ ሃይማኖት ገይም ብሰፊሕ ይጥቀመሉ ከም ዘሎ ይዝንገር ብዙሕ ቪድዮታት ድማ ይድመፀና ኣብ ካልእ ግዜ ከምፃልኩም እየ ኣብ መንጎኦም ዘሎ ቴንሽንስ ኣብዚ ቀረባ ጥራይ ሎሚ ኣይተዳለኹን ኣለኹ እምበር ኣብ መንጎ ተጋሩን ኣምሓሩን እቲ ዘለዎ ባእሲ ንኣነ ርእሰነ ይኸይድ ከም ዘሎን እቲ ድምፂ ወያነ ዲ ወላ እቲ ትግራይ ሚድያ ዝብል ሓደ መግለፂ ውፅኢ ነይሩ ናይ ኣምሓራ ነቲ ወልቃይት ዘሎ ዶ ገለዶ ዘሎ ኣብ መግለፂታት ናቱ ከም ኣካል ናይ ኣምሓራ ገይሩ ይገልፆ ስለ ዘሎ ዳርጋ ክልተ ሃገራት ኤርትራ እኳ ክትብላ ይትኽእልኒ ኢኻ ኣብ ካልእ ሃገራት ክልተ ሃገራት ብዛዕባ ዶብ ዝሰሓሓባ እንተለዋ ናይ ከምኡ ዓይነት ባህሪ ዘሎ ኣብቲ ሃገር እቲ ክልላት ኣብ መንጎኦም ዘሎ ባእሲ ካብ መጠን ንላዕሊ ደረጃ ዝሓለፈ እዩ ሕጂ በቲ ካልእ ወገንካ ክንርኢ ክንፍትን ኢና ምክንያቱ ኣብ ልዕልና ዝፍኖ ዘሎ ፕሮፓጋንዳ ብመጠኑ ኣዝዩ ሰፊሕ ስለ ዝኾነ ነፍሲ ወከፉ ኣስተውዒልና ክንሪኦ ዘለና ኢና እጂ እስከዚኦም ካስምዕዎም የኛ ነች የኢትዮጵያ ነች ምጽዋም የኛ ነው የኢትዮጵያ ነው ዳህላክም ጠዮም የኢትዮጵያ ነው አሰብም የኢትዮጵያ ነው እንገበ ከፈለግን የኛ ነው የኢትዮጵያ ነው እነሱን ሁሉ ማስፈታት አለበት በትግራይ አንድም ጠመንጃ መኖር የለበትም በጠመንጃ ነው ማህተም ጊዜው አስተዳደሩ እንዲያስረክብ የተደረገው በታጠቁ የባህር በር ጥያቄ ምን እንደሆነ ሁለቱ ንግግሮች ብቻ ይዝምንታ እንዲያስረክብ ኦኬ እዚኻ ሓደ ትግራዋዩ እቲ ናይ ትግራይ ኢሊት እቲ ናይ ንህወሓት ዝቃወሞ ሙሉእ ብሙሉእ መጋበርያ ናይ ኣቢ ኮይኑሎ ከም መጋበርያ ናይ ኣቢ ድማ መጋበርያነት ሓሊፎምሲ ንሱ ዝብሎን ንሱ ዝደልዮን ጥራይም ክዛረቡ ጀሚሮም ዘለው ኦፍኮርስ ጌታቸው ረዳ ካልእ ድማ ከምኡ ክልተ ኣብቲ ሚኒስትርታት ኣትዮም ስለ ዘለው ኣብዚ ቀረባ ድማ ከም ዝብልዎ ዘለው ጻድቃን ናይቲ ሬድ ሲ ካውንስል ዝብልዎ ዘሎ ኣብ ኢትዮጵያ ባሕሪ ዘይብልካ ናይ ባሕሪ ካውንስል ማለት እዩ እቲ ጀነራል ጻድቃን ዝብልዎ ንዑ ክመርሖ ምዃኑ ፕሮፓጋንዳ ጀሚሮም ኣለው ስለዚ እንታይ ኢና ንርኢ ዘለና አብይ አሕመድ ክፋል ናይ ትግራይ ምስ ህወሓት ብሓደ ዘይኮነ ናብኡ ንምምፃእ ብዝሰፍሐ መልክዕ ይሰርሕ ከም ዘሎን እቲ ህወሓት ዝበሃል ድማ እቲ ሓደ ክፋል ካብኡ ጠቕላላ እናረሓቐ ይኸይድ ከም ዘሎ ኢና ንርኢ ዘለና ስለዚ ሕጂ ንሪኦ ዘለና ምዕባለ ክፋል ናይ ኣምሓራ እቲ ድቃለስ ዘሎ ክፋል ናይ ኣምሓራ ወታደራዊ ዓቕሚ ዘለዎ ኣንጻር ኣቢ ጠጠው ኢሉ ክብንቁሮ ይደሊ ከም ዘሎን ክፋል ናይ ትግራይ ህወሓት ወታደራዊ ዓቕሚ ዘለዎ ኣንጻር ኣቢ ኸይዱ ክብንቁሮ ይደሊ ከም ዘሎን ክልቲኦም ቶም ሓይሊ ዘለዎም ድማ ምስ ኤርትራ ክሰርሑ ከም ዝደልዩ ዘለውን ቶም ወታደራዊ ዓቕሚ ዘለዎም ናይ መልሓስ ዓቕሚ ዘለዎም ለኩም የለኹን ወታደራዊ ዓቕሚ ዘለዎም ንኣቢ ክብንቁሩ ዝደልዩ ምስ ኤርትራ ክሰርሑ ከም ዝደልዩ ቀጻሊ መግለፂ የውፅኡ ኣለው ሓበሬታ ይህቡ ኣለው በንጻሩ
እቶም ሰብ መልሐስ ገንዘብ ዝለመዱ ከብዶም ዘግፍዑ ከም ጌታቸው ረዳ ማለት እዩ መስተ ዘድልዮም ኳሊቲ ላይፍ ዘድልዮም ወይ እውን ምቾት ዘድልዮም ከም ናይ አቢ ናብ አቢ ኸይዶም ትማሊ ከም ጌታቸው ረዳ ና አቢ ደንቆሮ ትምህርቲ ዘይብሉ ባዶ ዝኾነ ሰብ ሻብዓይ ክፍሊ ሓሊፉ ዘይፈልጥ ዶክተር የይሉ ከይሓፈረ ክዛረብ ዝኽእል ሰብ እናበለ ከም ክንቲ ዘብሎ ዝነበረ ተመሊሱ መጋበርያ ናቱ ክኸውን ከሎ ሓደ ነገር ጥራይ ሰብ ተጠሚዩ መግብን ተደልዩ ኩሉ ነገር ክገብር ከም ዝኽእል ይኻትሪ ከምዚኦም ዓይነት ሰባት ድማ ልዑል ጥንቃቐ ዘድልዮም እዩ እስከ ብዚያ ኻ ንስማዕ ሕጂ ሓዳሽ ኢንተርቪው ዝረኸብኳያ ነይራ ዘሎ ፀለስ ትግራይ ስለ ዝኾነ እቲ ነዚ ከም ስጋኣት ዝርኢ ዘሎ ሓይሊ ፀረ ህዝቢ ትግራይ ስለ ዝኾነ እቲ ድምር ኣገላልፁ ምክንያቱ ህዝቢ ትግራይ ምስ ጎረባብቱ ዝምድና ክፈጥር ከሎ ንኻሊእ ክስካብ ዘይጎድአ ንዝኾነ ሓይሊ ክሓር ክኾኖ ኣይግባእን ስለዚ ህዝቢ ትግራይ ምስ ረብሓታት ክረጋግፀሉ ዝኽእል ህዝቢ ንኻሊእ ኣካል ከይጎድአ እንትንቀሳቐስ እዙይ ክትገብር የብልካን ዝብሉ ሓይሊ ዝኽእለ እዩ ጥራሕ እዩ ግን ተደጋጊሙ ይለዓል ስለ ዘሎ እዚ ዛዕባ እዚ ክለዓል እውን ይግብኦ መብዛሕ ግዜ ንስኹም ክትቕርብዎ ከለኹም መዋፅኦ ገለ ናበልኩም ምስ ደቡብ ምስ ሰሜን ገለ ትብልዎ ኢኹም ኣትኽዮ ስለ ዘለኹ ማለት እዩ ትፍቶ ካልኦት እውን ብዝመስሎም ይረእይዎ ይኹን መጀመርያ ነዚ ጉዳይ እዚ ብዙሕ ግዜ ስለተዛረብኩ ዝተወሰኑ ነጥብታት ከልዕል ይደሊ ሓደ መዋፅኦ ናይ ትግራይ እያ ኣብ ውሽጥና ዘሎ ኩነታት እዩ ትቐንዲ ማለት እዩ ኣብ ትግራይ ዘሎ ኩነታት እዩ ዝውስኖ መዋፅእ እያ ካብኡ ተወሳኺ ረብሓታት ንምርጋፅን ነቲ ዘለዎ ኣጀንዳ ንምስላጥን ዘላቕን ምግባርን ግን ብሰይኑ ሓይሊ ተተሰለፍኩ ይሕይሽ ከመይ ይኹን ኣሰላልፋይ ዝብል ግን ምውሳድ ከዓ ይከኣል ማለት እዩ እሞ ብዙሕ ግዜ እዚ ነልዕሎ ዘረባ ጥምር ኣቢልኪ ናብ ክልቲኡ ክተምፁ እዮም ምስ ኤርትራ ዝህሉ ምስ ኣምሓራ ገለ ክለዓል ከሎ ብዙሕ እውን ኣይበል ማዕረ እንዲና ነልዕሎ ተዘረባ ግን ኣብኡ ናይ ደጊም ተፃልዮም የመይ ይዕርቑም ገለ ዝብል ብውሽጦም ተዘይኮይኖም ክህሉ የብልን ዝብልና ኣይብልን ፋኖ ገለ መለ ዘልዕልዎ ነገር ኣሎ ዝቐንድነቱ ትሕቶታት ብዙሕ ግዜ ትኩረት ዝግበሮ ግን ምስ ኤርትራ ስለ ዝኾነ ወዲለ ተተዛረቡ ክፅቡቅ መስለኒ ማለት እዩ ክልተ ነገር እዩ ዝለዓል ኣብዚ ሓደ ሕጋውነት እዩ ካልኣይ ፖለቲካዊ እዩ እቲ ምስ ኤርትራ ተዛሚዱ ዝለዓል ማለት እዩ እተን መከራኸርቲ ነጥብታት ሕጋውነት እያ ሓንቲ ካልኦት ከዓ ፖለቲካዊ ኩነታት እያ ብዝርዝር ክመፀን እየን እዚኣተን ካብኡ ሕጋውነት ክበሃል ከሎ እንታይ እዩ ዘልዕሉ ትግራይ ኣካል ኢትዮጵያ ስለ ዝኾነት ምስ ኤርትራ ትገብሮ ዝምድናን ልዝብን ዋላ ህዝቢ ምስ ህዝቢ ኣይከኣልን ስሕተት እዩ ብሕጊ እያ ተሓቲታ ሕጋውነት ትበሃል እታ ካልአይቲ ምስ ፖለቲካ ተዛሚዶም ዘልዕልዋ ኣብ ኤርትራ ዘይዲሞክራሲያዊ መንግስቲ ስለ ዘለዎ ምስ ዘይዲሞክራሲያዊ መንግስቲ ከመይ ጌርና ዝምድና ንፍጠር ትብል እዚኣ ባዕላዊ እያ ናይ ትግራይ ናይ ውሽጢ ናይ ባዕልና እዚኣ ትለዓል ማለት እዩ ምስ ኣብ ፖለቲካ ምስ እዚኣ ተታሒዛ ጆኖሳይድ ዝፈፀመ ሓይሊ እውን ስለ ዝኾነ እዩ ስለዚ ደሚርካ ክልተ እየንተን መካታዕቲ ነጥብታት ኣብዚኣ ዝለዓላ ሕጋውነትን ፖለቲካውን ኣብቲ ሕጋውነት ገልፀኖ ኣብቲ ፖለቲካዊ ከዓ ምስ ጆኖሳይድን ምስ ዲሞክራሲያዊ መንግስቲ ምላው ዘይብላውን እምበኣር ናይ ወግዕና ብራኸ እንታይ ክኸውን ዘለዎ እንተይ ኣብ ትግራይ ካብ ዝሰማዕክዎም ኤክስፐርትስ ተባሂሎም ዝግለፁ ምሁራት ዝበሃሉ ኣነ ከጋንን ኣይደልን እንዴ ሪዝነብል ዝኾነ ንነገራት ካብ ስምዒት ወፅዩ ብፋክት ደረጃ ወይ እውን ብነጥቢ ደረጃ ክዛረብ ዝኽእል ምሁር ካብ ትግራይ ምናልባት ምሳይ ተሰማምዑ እንደይተሰማምዑ ክትህሉ ትኽእሉ እዮም ኣነ እዚ ሰብ ጥራይ ኮይኑ ረኺበ ኣሎ ካብቶም ኩሎም ሰማዕክዎ እየ ዝብለኩም ዘለኹ ንስማዕ እዩ ሕጂ እቲ ምክንያታት ናቱ ኣብዚ ዝቐርብ ጉዳይ መካተዕ ነጥቢ ጭቡጥነት ክኸውን ኣለዎ ዝብል መገስ ኣለና ኣነ ጭቡጥነት ኣንተ ሞተውየ ናይ ግድን እንግሊዝኛ ንጥቀምና ኢለ ነረ ጭቡጥነት ፕራግማቲዝም ሕዚ ዘሎ ጭቡጥ ኩነታት ንትግራይ ቦቶም ኮንቨንሽናል ሌጋል ፍሬምወርክ ወይ ከዓ ዝተለመዱ ሕግታት መምርሕታት ቀይድካ ብምሓዝ ድዩ ፀገም ትግራይ ክፍታሕስ ወይ ልዕሊ እዩ ዝብል መከራኸሪ ነጥቢ ብግልፂ ክቐርብ ክኽእል ኣለዎ ማለት እዩ ካሊእ ዞባዊ ድሕንነት እውን ኣብ ግምት ክኣቱ ክኽእል ኣለዎ ሳልሳይ ናይ ቀፃሊ ስትራቴጂካዊ ምሕዝነት ወይ ከዓ ስትራቴጂክ ፓርትነርሽፕ ንብሎ ኣብ ግምት ክኣቱ ኣለዎ ማለት እዩ ስለዚ እቶም መርአይታት እዚኦም እዮም ነዞም ኣንተ ዝቐመጥክዎም ሕጋውን ፖለቲካውን ነጥብታት እሹስ ሌጋል ፖለቲካል እሹስ ንብሎም ዘለኣልኩም እዚኦም እሞ ኣብቲ ሕጋዊ መዳይ እንታይ እዩ ዝለዓልኩም ቀዲመ ዝበልኩ ትግራይ ኣካል ኢትዮጵያ ስለ ዝኾነት ኣብ ዝኾነ ይኹን ኣጀንዳ ንህዝባ ዝረብሕ ገለ ምስ ዝኾነ ናይ ደቂ ሓይሊ ልዝብ ክህልዋ የብላን ዝብል እዩ እንታይ ግን ይብል ኣነ ከዓ
ወይ ትግራይ አካል ኢትዮጵያ ክሳብ ዛ ደቂቃ እዚኣ ማለት እዩ አካል ናይ ኢትዮጵያ እያ ይኹን እምበር ግን ናብ ናይ ሰርቫይቫል ሕቶ ክንመፅኸልና ኣቶ ናትሓዝና ይወፃእ ትግራይ ናይ ኤግዚስተንስን ናይ ሰርቫይቫል ሕቶ ይገጥምዋ ዘሎ ስለዚ ናይ ሰርቫይቫል ሕቶ ዝገጠመ ህዝቢ ቦቶም ከድሕንዎ ዘይከኣሉ ካብ ጀኖሳይድ ክከላኸልሉ ዘይከኣሉ ኮንቬንሽናል ሌጋል ፍሬምወርክስ ቀይድካ ጠጠው ክተብልዎ አንጻር ተፈጥሮነት እዩ ስለዚ ደረጃ ክትዕና በዚ በዓል ይኹን ካብዚ ተሓር በዚ ደረጃ እዚ ንካታዕ ዝብል ሓሳብ እየ ዘቕርብ ዘለኹ ህዝቢ ማለት እዩ ምስ መንግስቲ ኢትዮጵያ እውን በዚ ደረጃ እዚ በዓል ይኹን ክትዕና ማለት እዩ መንግስቲ ኢትዮጵያ በቶም ዝተለመዱ ሕግታት ገይሩ ክከላኸለና ኣይከኣለን ጀኖሳይድ ፈፂሙና ኣብ ልዕልና ኩሉ ክግበር ዝኽእል ክፋእ ፈፂሙ ድሕሪኡ እውን ይቕለልና ናብ ዝኾነ ፊርማ ተፈራሪና ምስኣተና በቲ ዝነበረ ሕገ መንግስትን በዓል ገዛእትና መልሰልና በቲ ዝነበረ ዝፀንሐ ሕገ መንግስትን በዓል እዙይ ስራሕና ንወድእ እሞ መረፅ ኣካይድና ኣብቲ ናይ ኢትዮጵያ ዝግበር ናይ ውሳነ ይኹን ናይ ሓሳብ ተሳትፎ ይሃልወና ንዝብል ክገበረና ይከኣል ስለዚ ህዝቢ እዚ ክሳብ ሕዚ ናይ ህልውና ሓደጋ ገጢሙሎ ማለት እዩ ሰርቫይቫል እሹ ገጢሙሎ ትግራዋይ ስለዚ እቲ ወግዕ ክኸውን ዘለዎ ነቲ ዝተለመደ ሕጊ ተጥቀምካ ናይ ትግራይ ህልውና ምርጋእ ስለዘይከኣል ትግራይ ክጠፍእ ስለዝኾነት تتفرق من سلسلة بس درجة يعني ذكر آخر مالتي هفتقدمون كسائنا قبلنا ما تسلسلنا عمون كسف حصل زلوا زي مالتي سلزي منجستي يتولو حيلي أو تبي أزلنا حيلي بيبزقنا أورو مزمر حيلي قبل لا تقرأي ناي كانت عادات عديمو جنساي فكسون قبل لا تقرأي سلسلة مئة سنتيغري أشوان كبان نوارح زي كونس عبدات كأتصل جيري ስለዚህ ኮምዚዝ መሰረችንቂ ናይ ነብሱ እቶም ውፃእን ዝገጠሙ ህዝቢ ቦቶም ዝተለመዱ ሕግታት ክቅየድ ሞራላዊ ግዴታ ኣለዎ ሕቶ ዝሓትት ዘለኹ ካራኸር ዝኽእል ሰውን ውዙ ካራኸር ሞራላዊ ግዴታ ኣለዎ እዚ ብጭቡጥ ንኣና ዝገጠመና ኣብ ታሪክ ናይ ኮሶቮ ምሳድ ይከኣል ኮሶቮ ምስ ሰርቢያ ዝነበራ ማለት እዩ ከምዚ ዓይነት ናይ ሰርቫይቫል እሹ ክገጥማ ካብዚ ኩሉ ዘረባናቱ እንታይ ክንርዳእ ንኽእል ኣነ ከም ኤርትራዊ እየ ዝርዮሱ ከም ትግራዋይ እንዲ ይዛረብ ዘሎ ኣነ ከም ኤርትራዊ ክሪኦ ከለኹ ኣብ ናይ ሰርቫይቫል ሕቶ ዘሎ ህዝቢ ከም ንሪኦ ዘለና ህዝቢ ትግራይ ክንደይ ክፋል ናይቲ ህዝቢ ኣብ እኽሊ እንተይትሂቦ እዩ ዝነብር ዘሎ ኣብ መድሃኒት ተሂቦ እዩ ክነብር ዝኽእል ኣብ ናይ ትምህርቲ ዕድላት ተኸፊቱ ደሞዝ ተሰዲዱ ጥራይ ክነብር ዝኽእል ኣብ ከምዚ ዓይነት ናይ ሰርቫይቫል ሕቶ ዘሎ ህዝቢ ንኤርትራሲ እንታይ ጥቕሚ ከምፅ ኣላ ስለዝኽእል እያ ኤርትራ ክፅግዖ ትኽእል ኢሎም ዝሓስቡ ዘለዉ ጥራይ ድግምት ኣነ ንባዕሉ ንነብሱ ብክልተ እግሩ ክረግዝ ዘይከኣለ ህዝቢ ወይ እውን ክልል ኤርትራ ከምቲ ደልዮ ዘላ ብዛዕባ ኤርትራ ከይሓፈረ ክዛረብ ከሎ ልኡላዊ ሃገር ሓያል ሰራዊት ዘለዎ ኣይኮነን ንዑ ነቲ ከባቢ ብምሉእ ድሌቱ ክገብር ዝኽእል ዓቕሚ ዘለዎ ሰራዊት ንዘለዎ ሃገር anyway ኣብ ትግራይ ዘሎ ኤሊት disillusion ዝበሃል ምናልባት ናይቲ ፅልዋ ናይቲ ኩናት ዝነበሮ ክኸውን ይኽእል ኣብ ህውተታት ዝነብር እዩ ንሱ ዝብለ ዝፀንሐ ትክክለኛ እዞም ህዝቢ እዚኦም ኣብ ናይ ምህላውን ዘይምህላውን ደረጃ ስለ ዘለና ንህላዌና ከውሕዝ ዝኽእል ሽርክነት ክንገብር ኣለና ብዘየገድስ ምስመን ዶግማቲክ ዝኾነ ወይ እውን ዓንቀፅ ሃይማኖት ዝመስል ምዚ ክንሰርሕ የብልና ምዚ ክንገብር ኣለና እቲ ስኻ ተሓቶ ዘለካ ዘረባ ምሳኻ ክሰርሕካ ድሌት ኣለዎ ዲ እንታይ ጥቕሚ ኣለዎ ከሱ ኤርትራ ካብ ከምታይ ክትረክብ ትኽእል መልሲ የብለዎም መብዛሕቲ ግዜ ንቐፅል እቲ ህውተታ ናይዚ እቲ ዝበለፀ ኣርጊመንት እዩ እንተወሓደ ኸማን ሎጂካል ኣርጊመንት ስለ ዘለዎ ካልኦት ግን ጥራይ ባኮ ስኢሉ ጥራይ በርሚን ናይ ጥርሑ በርሚን ድምፂ ዝገብር ጥራይ ኢኻ ትሰምዕ ወላ ሓንቲ ዓቕሚ ዘይብሉ ማንም እንኳይ ንሕና ተጋሩ ብሓባር ተጋሩ ክበሃል እንተሎ ማንም ክርድኦ ዝግብኦ ኤሪትራውን ምስ መታሕት ህዝቢ ሓዊሱ ማለት እዩ ኤሪትራ ክበሃል እንተሎ ተጋሩን ኤሪትራውያንን ማንም እውን ይኹን ክምስክሮ ዝኽእል ጉዳይ ዘሎ ሓደ ነገር ኣሎ ንሕና ወነንቲ ቀይሕ ባሕሪ ደቂ ነገሳት ኣክሱም ዝኾና ደቂ ትግራይ ትግርኝ ብሓፈሻ ሕለፍ ጥራይ ኸትብሎ ከምዚ ዝብል ባሕሪ የብልካ ወላ ጨርቂ የብልካ ንስኻ ኣብታ ክልል ትግራይ ኢኻ ትቕመጥ ዘለኻ ኣካል ናይ ኢትዮጵያ ኢኻ ባሕሪ ዝበሃል ድማ ምናልባት ኣብ ሕልምኻ ክረኣየካ ይኽእል ኸውን የስ ምስ ኤርትራ ተረዳዲኻ ከፊልካ ክትጥቀም ትኽእል ኢኻ ኪሎ ሓሊፍካ ኣክሱም ደወላ ቅድሚ ኣክሱም ደወላ ኣብ ፅንፅዋይ ዝነብር ህዝቢ ባሕሪ ናይ ኤርትራ እዩ ሽሙ እውን ባሕሪ ናይ ኤርትራ እዩ ዝበሃል እርዲኹም ኣለኹም ባሕሪ ናይ ኣክሱም ዝበሃል ሰሜን ኣይንፈልጥና ባሕሪ ናይ ኤርትራ እዩ ሽሙ ዋናታቱ ድማ ኤርትራውያን ንበሃል ስኢልካ እዚ
بعلقنا بزربا خوينو كفينا كمان مالت هذا اوفر استيميشن اي نفسهم بتغكل نفسهم من عقمهم زي قمتو تري كالاي دما لعل عقمهم تزاربوا لعل تزلوهم كوننت كزاربون كمدرون زفتونين عن رزالنا تقراي تقرنيا دما اب ايرترا بربعتات تفتينو شعو زموته اب كلتشن 15 17 شو منتنكا تفتينو حج دما اب مقابرات يزلو ماسيكا اب افتح يقص توقحفيو سلازي سغا ابي خانيركا دكيسكا نيركا دي خاطر تبرابيركا ويس ستيل ابتناي قد مش ودش شو عتا عمز نبرت حساسبه بسوشيال ميديا زنبره ابو يستاغيرو نيرو اي دونت نو انت عين سب مخانو ግን ከምዛ عين زربا انترتين كنقبر دليت يبلنا إنا وننتي قيح بحري كم امنتي كم امنت حزبي نحنا إنا وننتي تقراي تقرني نبال سلازي ازي تاساسي رزمص نايت مالي تاريخنا يو مالتيو ازي عمل اختم التوم اريت نايت تقرنيا توم مهراتنا قالت بلو بوليتيكاتاتنا قالت بلو فلا يابتي ميديات نطفو توم اكتيف ابزي مصايت ارترا قانقانا ارترا عربن انجليشن تقرنيا زبالا ينقبلوني احنا بفلاي توم شمنت بهرات بميا ينبر تقرنيا نا حزب ارترا يهونن يانا ارترا هاجر يهونن نا ارترا هاجر انجليش عربي سلازي مسانا ختحابرو تخوينكم مهن كتبلو تدليهم عرب انجليش ختفلط لكم عرب انجليش ختصحف لكم عرب انجليش خط كالاي قص ناي تهوتات هذا مازيه زبلانه الراي تقرنياس ناي ايرتراي كونن كتبلا خلغا عرب كان ايرتراي مالديو انجليش كان ايرتراي مالديو هذا كابتي ني قانقا انجليشن عربنا انا كبر لان كم انترناشونال قانقاታት ስለዝኾኑ ዳርጋ ክትብሎም ትኽእሊኻ ብፍላይ ቋንቋ ዓረብ ሓደገኛነት ናቶ ቤት ፈልጥዶ ናይ ምውሓጥ ክለት ስለ ዘለዎ ኤርትራ 9 ብሄራት ኣለዋ ትግረ ዝበሃል ቋንቋ ኣሎ ኣብ ኤርትራ ትግረን ትግርኛን ጥራይ እንድሕር ክኢልካ 9 ሚታዊት ህዝቢ ኤርትራ ምሳኻ ክራኸብ ይኽእል እዩ የንደሳሜ ትግርኛን ትግረን ተኺሉ ህዝቢ ኤርትራ ክልተ ዘን ቋንቋታት ድሕሪ ምሂርካዮ ከባቢ 9 ሚታዊት ህዝቢ ኤርትራ ወይ እውን 80% ናይቲ ህዝቢ ኤርትራ ሶሪ ወላ 80 ንበሎ 80% ናይቲ ህዝቢ ኤርትራ ክዘራረብ ይኽእል እዩ ስለዚ ኣነ ኣብ ስዊስ ዝነብር ዘለኹ ተርዲኦም ንሎ ፍሬንች ጀርመን ጣልያን ተወዳደርቲ ቋንቋታት እዮም ሰለስቲኦም ካድፃሉ እዮም ሰለስቴና ምንታን ክንፋቶሲ እንግሊሽ ንቱ ይበሉን እንግሊሽ ኣይቅበልዎን እዮም ሰለስቲ ቋንቋታት ክንመሃሮ ኢና ኢሎም and I love that ስለዚ ትግርኛ ኩሉ ሰብ ክመሃረሎ እንተ ተኻይሉ ድማ ከም ኤሌክቲቭ ትግረ ድማ ካልኣይ ግዜ ክመሃረሎ ሰብ يس عرب كنا مهارة لنا إنجليش كنا مهارة لنا يقبل يزي زي قوانقاتات كاتسبقيو بلين تتمهرنايو ساهون تتمهرنايو عفار تتمهرنايو كنامان تتمهرنايو نارا بدوية تتمهرنايو كل قوانقاتات تتمهرنايو دسب لنا أنا تقرينيان تقرين كن سبك خلال له just because كنا زرارب سلزو خناسي بلين كتفعله عفار مس ساهو كراخب كلسي بعرب كزارب كله أنا قبول جريريون يزي ترجعهم له بنا إيرترا قوانقا أوريجينال قوانقاتات كيت فاها كتردد على تخل منفس مقبار بر نه أبتدي دقوزلو ناي تقرنيا دو تقراي تقرنيا دو قلدو سلزبلو نعوم سلدت علاقة نت تاريخ هواك أما أساس أنا هزبخا كتتفهم مفتان أنا كم جورجا يقبلوني انتزك على نيرو كم ناتي دليل نفس وقت بيت مرتبة إيرترا تقرنيا كم مهر انت تخيلوا دما تقرأ ممكن تمرر تخليقة عرب مهرو إنجليش مهرو سأقام يبلينكن أبيرترا ቋንቋና ህዝብ ካውን ዘሎ ትግርኛን ትግረ እቲ ቋንቋና ይተሃገረን ኦሪጂናል ቋንቋታት ይቀቀብ ዘሎ እምበር ህጂ ናይ ወፃይ ቋንቋ ምሲኻ ድሮ ተዓረብ ዝበሃል ክንምታይ ቋንቋታት ከጥፍእ ከም ዝኽእል ኣብ ኣፍሪካ ኬትካ መጽናዕቲ ግበር ንብዙሓት ቋንቋታት ከጥፍእ ዝኽእል ሓያል ቋንቋ ይዓረብ ስለዚ ክንፈልጦ ጽቡቕ እዩ ክብርታት ናይ ኤርትራ ባህል ናይ ኤርትራ ክድምስስ ዝኽእል ተኮይኑ ግን ምጥንቃቕ ጽቡቕ ኮይኑ ይስምዓኒ ካብ ወፃይ እዚኣ ኻስ ከስምዕዋ بسوميم نسرعت حفا بلو مودلو إلهم تبال مسكبا حماسين زلو بالعهم زم حسماتات زم بلعتي سومين قتلتنا كموهم تقبرك يرومهم عجخا مسرايز بحال كأني بسوميم طلامات بسوميم ناخم زندا بولوها خم تبالو قبركم هادو نمنتاي ربحكم تاي تاي تربح دلو تنقاك أبي يقولنا نقمت كلنا إيرتراوين مالتي إذا نافس زقني نفس على السوشيال ميديا بقى نسمى راسنا هيكوني لنا سئلنا أننا ما بزحت سوات أصدق لك أنيو قال أنا أوريدي بوست زبالكم إنذار ولا
حد نقدر تفلتوا زلكم أوراجها سرايا حماسين أقول لك زي قلة إنكليل تزاربوا زلهم أبي يوغندا خمت على أبكال عادي دبأسلو زلو أرزقهم أكقصني أكسر حلونهم أكتأمكمني نعهم قولا يكونكم أبي يوغندا أكونن ودخل زيغا خون كمالتي نوتم دك زيغا خمان أدما جيرم كربشو أيفكني رابشة أيفكني بزعدي سلام تراحيز فكرة بزعدي تفضل وزلهم رابشة زبالة أيفكني استقبل وزلهم كأربعة نتبخون جيرم نقركم صباح نقول تعسفكم يو أبزيت وتقولوا نجار تأكلكم بس زبالة نجار أيفكني بزعدي ونعم نقركم نرحواتكم تقويو نرحواتكم تقويو أرزقنا فترة نحن خلنا نقمت في ليسي هذا ودخل زي ده قوية كان كلكم هذا كان هوا كده حنا هذا كان أحد خير زمان نفسه بفترة كم ذات ولدنا زلا زازر بازي أبو غاندا زقبر زلو زحزن نديوجن أتوم دق وشت إيرترا زلهم من البعث وحدات نزا فيديو تريو دق زلوا أحواتكم بتمرتن بقلند سلطنو قالوا كابتا عاد زي فلتوز نبر دق مسوت يقوم بزحات كم زلوا اختفلت لكم زي التاريخ أب سدت كيد سب كل سبع يكون معبالة زقبر زلو I don't know كني percent ناتو حتى لا قينو أبزيد اللي نقدر يزوع زلو أكندنا حاولنا حفتون ككلاخل زوعل بس أبي بنا تدريخو بس بربحة أب أفلياتنا هيز بيرترا زنبرو زنقدو سبات هذناتنا هيز بيرترا تساقم قينو دو سمعام من غيرهم دما ميديا قينو بخومدو سرحو سبات سلزوس وسو اتمنى سي حدا غاز ودق دلسيو أب أوروبا حدا غا وديقو أفقود سربيتاتن أفقود سدتن زركب نسيو أب أفريقيا دما دروت حمام تري واللهم سلازي نسخة أب سدتنا نبركا خلقا بس ما عميل كانبر أب إيرترا زنبركا زنبرا تصبوغ أتعبابيا نسيو تزبالتي إذا حدش فلتت أب إنترنت مسي خاد بلو خازلو قحافيو مدفسسو الكازلو سلازي ناي قحافة حساس باي تقبل كاب تراش ود تراش يسدوا زربا تراش كي تخون تتنكا ተውቹ የአብይ አህመድ ተረኞች ደግሞ አዲስ አበባ ከተማ ውስጥ የሚገኙ ኤርትራውያን ሆነዋል ማለት ነው። ይህንን መልእክቴን አዲስ አበባ ከተማ ውስጥ ለሚገኙ በጠቅላላ ኤርትራውያን ወገኖቻችን እንድታደርሱልኝ እጠይቃለሁ። በመጪው አርብና ቅዳሜ ከሁለት ቀን በኋላ ማለት ነው አዲስ አበባ ውስጥ የሚገኙ ኤርትራውያን በጠቅላላ ፍተሻ እንዲደረግባቸው እንዲሁም ያጠራጥራሉ የተባሉ ሰዎች በጠቅላላ ዲፖርት እንዲደረጉ ተወስኗል። በመሆኑም ኤርትራውያን የሆናችሁ አዲስ አበባ ውስጥ የምትገኙ ወገኖቻችን በጠቅላላ ቤታችሁ ያለ ጥሬ ገንዘብ፣ ጌጣጌጥ፣ ወርቅ እንደዚህ አይነት ማቴሪያሎች በጠቅላላ ከቤታችሁ እንድታሸሹ ጠይቃችኋለሁ። anyways حزنيو أب إثيوبيا زلخا أديس أبابا زلخا زبص زلو زربايو at least متنقطع يبالو قدامن سنبتن ويكا عربن قدامن ك I don't know لان كانت وصا فيديو ندحرو خينو تي عد كريستياني زبحال صومر بقى قلمله زبحال عرب سقلات فاسيكا قال زبحال يلن مالديو تحزن انا بحكي إثيوبيا زلخم اتم كتوصو تقولوا بفلاي كم تزبلو زلو ورقن چرقن زلكم تتنقو حداقا خيوتكم احنا ساينا خنبل نغل مخرج خمان تودي الناس اللي زخونانه ات مخرتات ون ناقط ابكاي مغنياتو دي سمعك قصالك مزرابون ترجم يبلو كما يوعلو قداسي اسك احسن بالكنجل مسجد كلنا السي برهان لينا معري ودي السي تحبسنا وفيركم تولنا كلنا صلوتي الرايدو كم زي من رقان ترغيبه كل زينا باخون كم تي امين بلوس انا امين كي تحالفكم الرقا لايك جبروا سبورت جبروا دقفكم حبو نزح بريتا نابز ملكتهم سدد ونابلكم هلو مارسي مزات ام تدرف قد فكمي افكالي الرغبنا تصبغوا تشاو ما بنا حل مدافنا ما بنا ينبلي أبي عمي سهدا يربا إنك السيمودا ما بنا ينبلي أبي عمي ستنا يسحلي وطيب كسلي ستنا يسحلي سهدا يربا إنك السيمودا نانا علي